ደሓይና፣ ደሓይና። ከመይ፣ ከመይ? ስማዕ ብሩኽ፣ ናተይ ግደፎ ደሓን፣ ናይ ሓውኻ ድዩ ትገብር ግዳይ? ዋ። ኣታ ተኾንካ ኸስኻ ኸታታ። ካብ ዓዲ መጺኡስ ሰባት ተቐቢሎም ኣብ መገዲ ረኺቦሞ ከም ሆምለስ ዝሓኪ መጺኦም ክሕክሙልካ፣ ዳሕራይ ድማ ገንዘብ ምሳኻ ከለዎ፣ ኣንታ ደም የብልካን ድዩ? ሓውኻ ዶ ኣይኮነን? ኣነ ብወሬ ሰሚዐ ነይረ ከም ዝስማዕ። ሕጂ ግን ስእሊ ልኢኾምኒ ኣለዉ፣ ቴክስት ገይሮም። ክልከልካ ደሓን፣ ክትርእዮ እንዲኻ። ከምኡ ይግበር ድዩ በጃኻ ኢለካ? ሓውኻ ወዶ ብኸብዲ ኢኻ ትኸውን ትገብሮ? ኣታ ኣበይና ንከደሎም? ኣበይና ንከደሎም እዚኦም? ሓበሻ ዘይብሉ ቦታ ኢለ ኣብ ፈቖዳ እንተኸድኩ ኣብ ኩሉ ኣለዉ። በቲ ኸድኩ ሓደ ረኽበኒ፣ በቲ ኸድኩ ሓደ ረኽበኒ። ኒና ጓለይ፣ እንታይ ተጽንዕ ኣለኺ? Yeah. ቀሪብኪ ዶ? Yeah, it's going good. Okay. Guess what I have? I don't know. What? Guess. A rock? No. A toy? No. I give up. I got the money. I got the money. A dollar? Yes. Where'd you get it? I found it when I was riding my bike. On the floor? Was there someone there? Yeah. You just took it? It was on the floor. Was Daddy there? He was talking on the phone mad. You didn't tell him? Now, if it's not yours, then you shouldn't have taken it. Well, I found it. Well, just 'cause you found it, that doesn't mean you should keep it. It's not yours. Well, what if it was in him's? Niall, that's not right. It's not right to steal stuff. You should tell him. You have to, Niall. Stealing isn't right. But I don't want to tell him. You have to. You shouldn't have taken it. Well, I want the money. Well, if it's not yours and it doesn't belong to you, you can't have it. Well, I'm still having it. Well, you can't. That's not the right thing to do. But I don't want to give it back. I'm the one that found it. Well, if you found it, that doesn't mean you get to keep it. It's not yours. Finders keepers. No, that's not how it works. If it's not yours, it's not yours. You don't get to keep it. Well, I want it. Well, if you don't tell him, I'm gonna tell them. Well, I'm not gonna tell him. Then it looks like I will. Go ahead, tell him. I found a dollar on the floor. ኣበይ ረኺብክዮ? It was on the floor when I was riding my bike. ብሽክለታ እናዞርክ ከለኻ ኣብቲ ፓርክ ኣብኡ ረኺብክዮ? Yes. እሞ እንተኾን ግዜ ነገርክኒ ሽዑ? You were talking mad on the phone, so I just picked it up. ጥቕኡ ሰብ ነይሩ? Yeah, there was a man sitting next to it. ሓደ ሰብኣይ ጥቕኡ ኮፍ ኢሉ ነይሩ? Yeah. እሞ እንቶን ግዜ ሃብክዮ? Because I just wanted to have it. ጌጋ እሞ። ዘይናትካ ዶ ውሰድ እዩ? She didn't want to tell you, so I just brought her here. ብራቮ፣ እንኳዕ ኣምጻኽያ። ንሳ ክትነግረኒ ደልየት ነይራ። ጌጋ። ንዓኺ ግን ሓተኪ። ንስኺ ተዝኾነ ከም ሃብክዮ? For $1? No, I wouldn't take it. ኦኬ። ሓራይ ደሓን። 5 ተዝኾንከ? No, $5 isn't a lot. ኣይፎን 13 ፕሮ ተዝኾንከ? ናትኪ ተዘይኮይኑ፣ ዋላ ቅርሺ ትኹን፣ 100 ቅርሺ ትኹን፣ ኣይፎን 13 ይኹን፣ ናትኪ ተዘይኮይኑ፣ ንዋንኡ ትብል። ካባኺ ዝያዳ ነቲ ዋንኡ የድልዮ። ሕራይ፣ ደይናትካ ኣይናትካን እዩ። ጌጋ እዩ። ሕራይ ዶ? ሕጂ ኪድ መጽናዕቲ ክንግበር ሕጂ። ኣበይ ደኣ ጠፊእኹም? ኣብዚ ባይ ክንገብር ኢና ኢልኩም ጠፊእኹም። ኣንቲ እንታይ ከለ ይጠፍእ ኣለኒ? እንታይ ደኣ ኮንካ ሓሪቕካ? ኣንቲ እቲ ብሩኽ ሰብ ዘይኮነ? እንታይ ገይሩ? ኣብዚ ሓንሳእ እየ ክዘውር ኢለ ከይደ ኣነ። ክንደይ ሻዕ ከም ዝዘወርኩ ኣይፈልጥን። እዋ። ደመይ እንዲ ፍሊሕዎ። ደዊልካሉ? ኣዛሪብካዮ ብቴሌፎን? ኣዋሪደ እየ እምበር ምዘረባ ድዩ? እንታይ ኢልካ? ብቐዳማይ ዝሰማዕናዮ ትዝክሪ ዲኺ ናይ ሓዉ? እዋ። ሕጂ እኮ እዮም ቴክስት ገይሮም ስእሉ ኣብ ሆስፒታል ደቂሱ ከሎ ኣርዮም ኢላኹምለይ። ሓንቲ መዓልቲ እኳ ርእይዎ ኣይፈልጥን እዩ። እዋ። መን ኢልካ? ነግረክ ድየ ዘለኹ፣ እንታይ ድዮም ልኢኹም ንብለክ ዘለኹ። ኣይጠዓሞ ንኸውን እንደ። ኣይጠዓሞ ንሓዉ? እንታይ ክትብል ኣለኻ? ሰብ ከልዕለሉ? እዋ፣ እንደ ወደይ። እሺ፣ እሞ እንታይ ኢልካ እሞ? ኣብ ቴክስት ገይሮም ሓሚሙ ኣብ ሆስፒታል ደቂሱ ኣሎ። ሄኖክን ኣኽበረትን እዋ፣ እዋ። እሶም እዮም ዘልዕልዎ ዘለዉ። ኣብ ገዝኦም ኮፍ ኣቢሎም። ሓዉ ከሎ ኣብዚ ናይ ሆስፒታል ቢሉ እንዳኸፈሉ ኣብ ገዝኦም ኣእትዮም ሕክሞ ኣለዉ። ሰብ መስል ልክዕ ምስ ለኣኹለይ ደዊለሉ። ሓዉን፣ I think ሸውዓተ ሰባት መስለኒ፣ ገንዘቡ ምስኡ ኣሎ ዝለኣኹሉ ኣብዚ ከቐምጠሎም ኢሎም። ምስ ብሩኽ እወ። ኣይ ሕክምና ከፊልሉ፣ ኣይተቐቢልዎ። እምቧ። ከመይ ገይሩ ዋሪዱ ይመስለኪ? ሓደ ኩሉ የብለይን። ክልተ ዓይነት ሰባት ኣለዉ። ገሊኡ ብፍጹም ደይትኣምኖ ሰብ ኣሎ። ብፍጹም ኣይትሓስቦን ከማን፣ ብገንዘብ ዶ ብምንም ደይትሓስቡ ሰባት ኣለዉ። ሞዚ ሓደ ከምኦም እዩ። ገሊኡ ድማ ኣሎ፣ ገንዘብ ኣብ ኢዱ ምስ ኣተወ ቁሩብ ክገብር፣ ገለ ክኸፍል ወይ ክመልስ ወይ ገለ ክብል ከሎ ኣብ ማእኸል ገለ ፋሕ ይብሎ። ሽኡ መውፅኢ ስእነሉ፣ ሽኡ ኣብ ገለ ምለታት ይኣቱ። ከምኡ ድማ ይጋጥም፣ ከምኡ ድማ ኮይኑ ይኸውን። ኣይንፈልጥን ኢና እንደ። ኣንቲ ናይ መን ጠበቓ ኢኺ እስኺ? ኣነ ክጣበቕ ኣይኮንኩን። ግልጽ ነገር እንዲ እዚ። እወ፣ እሱ ደኣ ኣነ እኮ እንደ ገንዘቡ ወሲዱ ገለ ይግብኦ እዩ ገለ ኣይኮንኩን። ግን እታ ገንዘብሲ ሰራም እያ። ምስ መጸት ናበይ ከም ትወስደካ፣ ኣበይ እንታይ ከም ተእትወካስ ኣይፍለጥን እዩ። ኣብ ገለ ኣትዩ ኸውን፣ ጠፊእዎ ኸውን፣ ገለ ገለ ኸውን፣ በቃ። ኖ፣ ኖ፣ እዚኣ መጨረሻ ከብጽሓ እየ። ክረኽቦ እየ። እሱ ደኣ ሕተቶ፣ እወ ሕተቶ፣ ግን ከምኡ እየ ድብለካ። ገንዘብ ሰብ ፊዕ ክብለሉ ይክእልን እዩ። ናይ ሸውዓተ ሰብ ሰሪቕካስ ደቂስካ ትሓድር? እንታይ እዚ? ኣይውረድ እንደ ወደይ። ዋ፣ ከባድ እያ። ክዛረብ ከሎ ጥዑይ ይመስል። ይገርመካ፣ ምስቶም ቆልዑት ናይ ገንዘብ ገለ ቅርሺ ገለ ክትብላ ኩሉ ሰምዓኩም እንደ ነይረ፣ ንነፍሰይሲ ሓስብ ነይረ። ንኣኻ ምስኪ ክሓተካ፣ ኣይፎን 13 ገለ እንተረኸብካ ወይ ትደልያ ነገር ሴልፎን ገለ እንተረኸብካስ እንታይ ምገበርካ? ኣንቲ እንታይ ዲኻ ሓሲብክኒ? መልሰሎም እምበር እንታይ ክገብራ ዳና? ምመለስካዮ? ገንዘብ ሰብ ኣይ 13፣ 14 ንዓይ ክወስዶ? መልሰሎም ወ? 100,000 እንተረኸብካስ? ዋና ዘይብሉ ሰብ ኣይረኣካን፣ 100,000 እንተረኸብካስ? ኣንቲ ሓጢኣት ከይተእትውልና። ኖ፣ ሕቶ ኢለ ሓተካ። እሱ እኮ እየ ድብለካ። እሞ 100,000 ዳ ክንደይ ዕዳ ክኸፍል ዝኽእል ነገር እንድዩ። እዎ። ግን ሰብ ዘይብሉ፣ እንድሕር ሰብ ዘይብሉ ሲ፣ ደሓን ንፖሊስ ንገለ ከዓ 50,000 ረኺበ ኢሎም። ከምኡ ምናልባት ኣብ ሓጢኣት ኣቱ ኣለኹ። እሱ እንደ ድብለካ። ቅርሺ ገለ ደሓን ማንም ኣይደለየን እዩ። ገለ ከም ገለ ኢልካ ትሓልፋ ወይ ሴልፎንም ደሓን ትብል። 100,000 ሚልዮን ዋና ደይብሉ ገለ ምስ ረኸብካ ግን ከምቲ ዝበልካዮ ፍርቂ ትብል፣ ሽዑ ገለ ትብል፣ ትውስኽ ገለ ትብል፣ ኣብ ደይ ፈተናኻ ትኣቱ። እቲ ገንዘብ ኣብ ኢድካ ምስ ኣተወ ኣበይ ከም ዝወስደካ ክትሕግዝ ከባድ እያ፣ ብጣዕሚ ከባድ እያ። ዋይ፣ ክትዛረቢ እባ መዓት ኢኺ። ኣብ ፈተና እኮ ኣእቲኽና። እወ፣ ፈተና እያ፣ ፈተና፣ ናይ ብሓቂ ፈተና እያ። እግዚኣብሔር ይመስገን፣ ብጣዕሚ ጽቡቕ። ከመይ ቀኒኺ? ደሓን ዶ ኣለኹም? ከመይ ኣለኻ ይትበሎ? ኣብ ምዕጉርቱ ረኣዮ እንድዮም ድዩ? መን ሒዝዋ ኣሎ? ሒዝዋ ኣሎ። ኣይ፣ ኣተሓሕዛ። ኣይ፣ ኣይ፣ ኣተሓሕዛ። ደሓን እዮም፣ ጎቢዞም። ብጣዕሚ ጽቡቕ ኣሎ። ሕራይ፣ እንታይ ክብለኒ እዩ? ቁሪ ኣሎ። ጽሉም በርተ ደኣኒ፣ ብፍላይ ጅንጅብል ቀመም ዘለዋ። እወ፣ ጅንጅብል ቀመም ገለመለ ስለ ዝብል፣ ዝበላ። እሺ። ሕራይ ሰምሃር ሓፍተይ፣ thank you። ውስኽ ዶ? ኦኬ። ሕራይ። ናይ ሓቂ ደስ ዝብል። ኣቤት። ብጣዕሚ እያ ትፍቶኒ ሻሂ ናትኪ እኮ ሰምሃር፣ ወሓለ። ወሓለ፣ ወሓለ፣ ወሓለ። ካበይ እያ ሂባትኒ? ካብዚ ሰላም ዲኺ? በቃ፣ በቃ። Thank you, thank you። ኣሜላ። እሰይ፣ ሕምባሻኻ። ሕራይ። ሕምባሻ። ከመይ ኣላ? ኣብኣ ትኹን። ኣብኣ ትኹን፣ ከይንካ በዚ። ሓዚ፣ ሓዚ ሕምባሻ። ሕራይ፣ ክሕዝ እየ። ኤልያስ፣ ሓዚ ሕምባሻ። ኪዳነ እዩ ሽምካ ሓቀይ? ኣዎ፣ ኪዳነ ይበሃል። ጽቡቕ ሌላ። ኪዳነ ይበሃል፣ እዚ ኸዓ። ኣብዚ ኣብ ሂውስተን ትቕመጥ? ያ፣ ጋሻ እዩ። ጋሻ እዩ? ጋሻ እዩ። ኣይዕልልኩኻን ድየ? ኖ፣ ኣይነገርካን። ኣይነገርኩኻን? ዋ፣ ኣነ ንስኻን ካብ ዘይንራኸብ እኮ ትፈልጥ ኢኻ። ዋ፣ ተጣፊእና እኮ ኢና ዘለና። እቲ ግዜ ስቕ ኢሉ ኸይዱ እምበር ኣይዕለልናን። Time flies። እንቋዕ ደሓን መጻኻ። ወይ ግዜ፣ ግዜ። እሞ ከመይ ኣሎ እዚ ዓዲ ፈቲኻዮ? እወ፣ ጽቡቕ እዩ። ጥዑማት ሰባት ከዓ እዮም። ቤተሰብ ዲኹም? ሕጂ እውን ኮይና እምበር ኣይኮናን ቤተሰብሲ። ዋው፣ እዚኣ ድማ፣ እዚኣ ጥዕምቲ። ያ። ንዓይ እውን ቤተሰብ ኮይኖም ኣለዉ። ዋላ ናይ ስጋ ዝምድና ይሃለወና። ክንደይ ደስ ይብል። ቤተሰብ ኮይኖም ኣለዉ። ዳሂኖክ፣ ንሶምን ደቆምን ናይ ሓቂ ትፈትዎም። ዶንጊ ደኣ በጽሓና ኮይኑ እምበር፣ ንሄለካ ሕጂ ድሕሪ 6 ወርሒ በጺሕና። ኣብኣ ዘላ ቁሩብ እታ ጸገም እምበር። እንታይ እዩ? 6 ወርሒ ገርና እኮ ካብ ትመጽእ ካብቲ ገዛ። ሓቅኻ ዲኻ? 6 ወርሒ ኮይኑ። ንስኻ ኸ? ከይድካ? ንሱ እዋ፣ እዋ፣ ጎበዝ። ነዛ ጎበዝ ሰምሃር፣ ሓቂ። ወግን ነዛ ኮሮና ከምዛ ሞት ትፈርሓ ኢሎም እሞ፣ ከመይ ገርና እሞ፣ እሱ እኮ ጸገም። ከምኡ ኢና ዘይከድናዮ እምበር። ዋላ ተኸድካ ኣይተወካኒ? ኣይ፣ ኖ፣ ቀሊል ኣይኮነን። እቲ ዝገብርዎ ማስክ እኮ ባዕሎም ክገብርዎ ኣይክእሉን እዮም። ሰብ ገለ መለ ሒዙ ገለ እዩ ዝገብረሎም እምበር፣ ገለ ማስክ እዮም ዝገብሩ። ኣይ፣ ሓያል ሕማም እዩ። ቀሊል ኣይኮነን። ያ፣ እቲ ዘሐጉሰካ ግን እሱ ሓሊፉስ ድሮ ከምዚ ኢልና ኮፍ ኢልና ብህይወት ክነዘንትወሉ ምብቃዕና፣ እሱ እዩ ልዕሊ ኩሉ ዘገድስ። በቃ ሕጂ። እናበላዕና ኣሎ፣ ኣሎ። ሕዞ፣ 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 ሕዞ። ኣንዳ እሞ ቴክስት ኣይግበርኩልካን ወይ ኣይዕልልኩኻን ብዛዕባ ኪዳነ? እነ ነው። ኣይ፣ ኣይ፣ ኣይ። ኦኬ፣ እሞ፣ ኣንታ ኣይዕለልና። እሞ ንኻልእ እየ ክስታይ ገለ ዘለኹ ማለት እዩ። ግን ክሓተካ፣ ብሩኽ ዝበሃል ኣብዚ ከተማ ሰሚዕካ ትፈልጥ? ብሩኽ ሽሙ ወዲ ብሩኽ፣ ወ። ብሩኽ ሰበይቱ ኣኽበረት። ኣኽበረት፣ ወ። ኣኽበረት እንዳ ሽማ ሰበይቱ ሓቀይ። ኣኽበረት፣ ወ። ኦ። ኣኽበረት ሽማ ሰበይቱ። ብሩኽ። ክልተ ቆልዑት ኣለዎ። ዋ፣ ብጣዕሚ። እምቧ። ብሩኽ ማለት ከም ሽሙ ናይ ሓቂ ብሩኽ እዩ። ካብ መጠን ላዕሊ እየ ዝፈትዎ። እንታይ ደሊኻ ነይርካ? ትብል ኣለኻ? ንስኻ ከመይ ከም ዘይፈለጥካዮ እምበር፣ ብሩኽ ማለት ኣብዛ ከተማ ብጣዕሚ ፍቱው ሰብ እዩ። እንድዒ ኣየጋጥመካን ማለት እዩ። ብሩኽ ከምዚ ንዓኹም ዝቐርበኩም፣ ከማኹም እየ ዝቐርቦ። ብጣዕሚ ዝፈትዎ፣ ዝፈትዎ፣ ዝፈትዎ ሰብ እዩ። ኣኽበረት ካልእ ዓይነት ሰብ እዩ። እንታይ ትብሎ ደይ? ኦ፣ ብጣዕሚ ጥዑማት። ዋ፣ ጽናሕ እባ። ኣብ ናይ ሓፍቱ ሓዘን ኣይከድካን ኣይቀበርካን? እዚ ብቐረባ ቅድሚ 5 ወርሒ፣ 6 ወርሒ ዝኾን? በፍጹም ኣይፈለጥኩን ከማን። ኣብዚ ከተማ ዋ፣ ብምልእታ ከተማና እኮ እያ፣ ደይቀበረ ሰብ ኣሎ። ምኽንያቱ መዓስ እዩ ግዜ? ክንደይ ይገብር? 5 ወርሒ እዩ። 5 ወርሒ። ኣውሮጳ ዝኸድናሉ ግዜ ማለት እዩ። ኣውሮጳ ዝነበርናሉ ግዜ ማለት እዩ። ምሕረት? ምሕረት፣ ወ ምሕረት። ፎ። ምሕረት ድማ፣ እቲ ቤተሰብ ሲ ፍሉይ ቤተሰብ እዩ። እንታይ ስለ ሰብ ዘለዎም ሓልዮት፣ ስለ ሰብ፣ ኣነ ገዝኦም ክኸይድ ከለኹ ከምዚ ገዛይ ዘለኹ እዩ ዝስማዕ። ንኹሉ እዮም ድማ ከምኡ። ኢዶም ዝርጉሕ ብጣዕሚ ብሩኻት ሰባት እዮም። ኣነ ምሕረት ከምኡ ኢላ ምዕራፋ ሃንደበት እዩ። ብዙሕ ኢና ተጎዲእና። ብምሉእ እቲ ዓዲ በቃ ውይ ድበለሉ። ምክንያቱስ ክትዓርፍ ኢልካ ኣይትጽበያን ኢኻ። ከምዚ ሃንደበት እዩ ኮይኑና። ሶኬ፣ ሶኬ። ኪዳነ። ኪዳነ። ሓንሳእ እሞ ሕጂ ንሕና እቲ ህድእ ኢልና እቲ ጉዳይና ክንገብር መታን። እንታይ ኮንካ ኪዳነ? ምሕረት ሓብቲ እያ፣ ምሕረት፣ ምሕረት፣ ንዓኻ? ምሕረት፣ ምሕረት። ሓዊ ብሩኽ። ኪዳነ፣ ሓንሳእ እሞ ጉዳይና ክንገብር መታን። ንሕና ግን ኣይፈለጥናን። ከመይ እዩ ነገር? ዋ፣ ሰንቢደ እኮ። ኣብ ኣውሮጳ ከለና ማለት እኳ እዩ፣ ንሕና ሽዑ ኣይነበርናን። ኣብዚ ከተማ። ኣይትሓዘለይ ኪዳነ ሓወይ። ሓፍትኻ እያ? ምሕረት ሓፍተይ። ብሩኽ ሓውኻ እዩ? ብሩኽ ሓወይ። ኣብ ዘይደለናዮ ስታይ እኳ የለን እኮ። ንብሩኽ ስኢንኩሞ? እኮ ቀቢፅናያስ ከመይ ጌርና እሱ ስርሑ ሰርሕ፣ ከመይ ገይሩ ማኪንኡ ሒዙ፣ ሰምሃር ቀፃሊ ትምህረላ፣ ከመይ ገይሩ ስልሱ ክእል ኢና ንሓስብ ዘለና ንሕና ኣብዚ ዝሓለፈ። ምናልባት ኣነስ ኣጋጣሚታት ክኾን ኣሎ፣ ካልእ ብሩኽ ገለ ክኾን ኣሎ ዝበሃል ዘሎ። ኖ፣ ብሩኽ ሰበይቱ ኣኽበረት፣ ክልተ ቆልዑ ዘለዎ። ድማ ሓብቱ ምሕረት፣ ሕጂ ሓብቱ ሲ ኣይተሓዘለይ ኪዳነ ሓወይ። ንስኻ ከበርቲዕካ ዶ? እግዚኣብሔር ጽንዓቱ ሃብኩም እምበር እዚ ቀሊል ኣይኮነን። መዓስ ንዓኻ ሓፍትኻ ንዓና ከቢዱና ዘሎ ብዙሕ ዓይነት ሞት ኣሎ እንድዩ፣ ናታ ናይ ሓቂ ሰንቢዱና። ኣነ ካብቲ ክቕበሎ ዘይከኣልኩ፣ ልበይ እውን ኣይኣመነን። ናብቲ መቓብራ እንተዘይከይደ እውን ዝኣምን ኣይመስለንን። ፈጺመ ክቕበሎ ኣይከኣልኩን ናይ ምሕረት ሞት። ኣይከድካን? እቲ መቓብር እውን ኣይረኸብኩን። ከመይ ገይረ? ዘይንፈልጥ፣ ኣነ ከመይ፣ ናበይ እሞ ክንወስዶ ኢና? ንሕና እኮ ንፈልጦ ነገር እኳ የለን እኮ። እዚኦም ሰባት ወይ ሓወይ፣ ኣነ ምስ ብሩኽ ከም ትራኸብ ክገብረካ ክፍትን እየ። እዋይ፣ ደሓን እተው ወደይ። ናብቲ መቓብር ድማ፣ ዋ፣ ኣነ ከብጽሓካ ኣብ ድላይካ መዓልቲ። ምስ ብሩኽ ኣራኽበኒ። እቲ መቓብር ከኣ ርእየኒ። በቃ፣ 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 ኪዳነ፣ ሕጂ ስታይ ትግበር፣ እዋ፣ ኣብዚ ዘለና እኮ፣ ኣብዚ ዘለና ቦታ እኮ ኢና፣ እኮ ኢና እኮ ዘለና። ደኣ ብኸመይ ኢሉ ዝሰኣን? ኣነ እኮ ገሪሙኒ ዘሎ። ቴሌፎን ኣለካ? ዋ፣ ኣለኒ ጥራይ። ወዲ ደኣ እዚኣ ክንደይ ስታይ እንድሕሊፉ፣ ኣብዚ መገድታት ክንደይ ስቓይ ድሕሊፉ? ወስደኒ ትኽእል፣ ናብቲ መቓብር ከተርእየኒ ትኽእል ዶ ሎሚ? ግዜ እንተለካ። ዋ፣ ኧረ ጸገም የብሉን። እሞ ግን ሎሚ ክስታይ ከይትኸውን ማለት ሲ እንታይ ደህውካ ኣሎ? ግን ከመይ ኣለኻ? ንባዕልኻ፣ ሓንሳእ ቁሩብ ክትህድእ ምባል ክሕሸካ እምበረይ፣ ኪዳነ? እንትዝርኢ እሞ እንትዝዓርፍ ደስ ምበለኒ ነይሩ። ዋ፣ ኣነ ወላ ሓንቲ ኣብዚኣ ክንዕልል እየ፣ ወላ ጸገም ዝበሃል ብሓንሳብ ዘይንኸይድ እሞ። ያ፣ በል ሓደ ንከይድ፣ ጸገም የለን። እንተ ደኣ መዓስ ይጥዕመካ፣ ኤልያስ? ሎሚ ንኺድ። ሎማዓንቲ፣ ሎማዓንቲ? ሎሚ ንኺድ። ኦ፣ ኦኬ። ጽቡቕ። ብጣዕሚ፣ ብጣዕሚ እግዚኣብሔር ጽንዓቱ ይሃብካ፣ የጽንዕካ። ኣሜን። ኤልያስ ሓወይ፣ ናይ ብሓቂ እየ ዘመስግነካ። ናይ ብሓቂ። ኣምላኽ እዩ ልኢኽካ ናብዚ ከምዚ ምምጻኻ። ንብሩኽ ደሊናዮ ብዙሕ ከርተት ኢልና፣ ሄኖክ እውን ሓጊዙኒ ክንረኽቦ ኣይከኣልናን። በቃ ክዳነይ ክቐያይር እሞ ክንከይድ። ደስ ብለኒ። ሕጂ ኢልካ በቃ ሕጂ? በቃ ንኺድ። ስራሕ እንተዘይብሉ ሄኖካ ከዓ እንተዘይትሽገር ኮንካ። ኣነ መዓስ ትሽገር? ንሱ ሲ ኖ፣ ኖ። ዋይ፣ ምንም ጸገም የለን። ንስኻ ክዳንካ ቀይር፣ ብሓንሳብ ክንከይድ ኢና። በሉ ክዳነይ ክቕይር። ሕራይ። እሺ፣ ሕራይ፣ ሕራይ። ኦኬ፣ ኦኬ። ከመይ እዩ? ከብድኻ በልዓካ። ብጣዕሚ፣ ብጣዕሚ። ዋ፣ ሰንቢደ። ኣነ ወዲ ከምዚ ክኸውን ከሎ ከዓ ወይ ከም ገለ ገብረካ። ብጣዕሚ ዘደንግፀካ ከብድኻ በልዓካ። ገርመካ ኣብ ጎደና እኮ ረኺበ። ኣብ ጎደና? ኣብ ጎደና ተደርብየ እኮ ረኺበ። ሓዊ ብሩኽ ኮይኑ? እወ፣ በር ዝትብሎ ዘለኻ ብሩኽሲ ቀቢፅና ኢና ንሕና። ዋ፣ ምስ ረኸብኩምዎ ክትግረሙ ኢኹም። ከመይ ኢሉ እዚ ይኸውን ኣሎ ኣይፈልጥን። ወይ ኣብ ካልእ ዓዲ ድዩ ዘሎ፣ ካብዚ ዓዲ ቀይሩ፣ ምኽንያቱ ክኸውን ኣይኽእልን እዩ። ምናልባት ድሕሪ ሓዘን ሓፍቱ ወይ ድሕሪ ሞት ሓፍቱ ገለ ወይ ድማ ሒምዎ እንተ ደኣ ኮይኑ ኣሎ ወይ፣ ምኽንያቱ ብሩኽሲ፣ ብሩኽን ኣኽበረትንሲ ብጣዕሚ ብሩኻት እዮም። ከማኹም እየ ድሪኦም። ድንግርግር ሕጂ ዝበለ ነገር እዩ ግን ኣነሲ በቦ ጥራይ ወይ በደ ጥራይ ሓውካ ትበለኖ፣ በደ ብፍቕሪ ኢና ዓቢና ኢኻ ትብል። እዚ ብጣዕሚ ብፍቕሪ እምበር ዓቢና፣ ንስኻ ከዓ ብጣዕሚ ብሩኽ እዩ ተብሎ ኣለኻ፣ ግን ብጣዕሚ ዘደናግር ሕቶ እዩ እዚ። እምበኣር ወይ ብጣዕሚ ሽግር ወይ ገለሲ ኣብ ኣሎ። ሕማም፣ ኣብ ገለሲ ኣሎ። ሓሚሞም ኣለዉ። ከምዚ እዚ ኮሮና ወይ ገለ መለ ገለ ኣብ ሆስፒታል ህሉ ኮኑ። ወይ ምናልባት ድሕሪ ሞት ሓፍቱ ብፅልል ኢሉ ሰብ ክኸውን ምኽኣል ስኢኑ። ስለዚ ምናልባት ናብ ገለ ከይዱ ገለ ኮይኑሉ። ግን ብሓዉ፣ ብዛዕባ ሓዉ ኸ ከመይ ድዩ ነግረኒ? ኩሉ ሳዕ ክዕልሉ ከለዉ ስለ ኣሕዋቱ እዩ ዝዛረበካ። ኣቦኡ፣ ኣዲኡ፣ ኣሕዋቱ። ካልእ ነገር ዕላል የብሉን። ብዛዕባ ካልእ ነገር ድሌት ዝበሃል የብሉን። ሕጂ እታ፣ እንጂ ደሓን ክንሪኣ እንዲና። ገለስ ኣሎ መቸም። ንሕና፣ ኣብ መወዳእትኡ እንታይ ኢና ደምዲምና ምስ ሰምሃር? ገለ ንዓና ዘይተረዳእና ነገር፣ ንሕና ዘይበጻሕናዮ ነገር፣ ገለ ኣብ መንጎኦም ገለ ክህሉ ክእል ኣለዎ እምበር፣ ብፍቕሪ ዝዓበየ ሰብ እሞ ክሳብ ዝብገስ ካብ ኣውሮጳ ዝደዋወለሉ ዝነበረ ሰብሲ፣ ሃንደበት ከመይ ገይሩ ከምዚ ክጠፍኦ ክእልሲ፣ ንዓና እውን ዓቢ ሕቶ ኮይኑና ኣሎ። በርክ ደሓን ንዕኡ ኸዓ ኣምላኽ ካብ ክፉእ ሰውሮ። ብሓቂ። እወ፣ ብጥዕና ይሃሉ፣ ብሰላም ይሃሉ ሓዉ። እሱ ኢኻ ትብል ከኣ። እሱ ዘገድስ እምበር ንሕና ደኣ እሞ እንታይ ደሞ ጌርና ኢና? ወላ ሓንቲ እኮ ካልእ ገበርና ነገር ንሕና። ከኣ ከይጸንሓና ኸኣ ናቱ ደሓን። እንተ ብጽቡቕ ጥራይ ይኹነሉ። ናይ ሓቂ። እምበርቲ ድሕር ናይ ብሓቂ ብህይወቱን ብደሓን ድሕር ኣሎ ግን፣ ኣነ ከምዚ ዓይነት ርእየ ኣይፈልጥን እየ። እሞ። ክሳብ ክንድዚ ኣይገርምን። እዚ ቴሌፎን ተደዊሉልካ ዘይትምልሰሉ፣ ኣትሊስት ሚስ ኮል ርኢኻ ከማን ትድውል ኢኻ፣ ዶ? ክሳብ ክንድዚ ጥፍእ ጥፍእ ምባል ግን፣ ማለት ቴሌፎን ክደጋገመካ ከሎሲ ሓደ ነገር ክትጥርጥር ኣለካ፣ ምሽ? እዚኣ ቴሌፎን ትደጋገም ኣለናስ ገለ ነገር ኣበልካስ ትድውል ኢኻ። ኣነ ናይ ሓፍተይ ነገር ከመይ ኢላ ሞይታ? ንምንታይ ሞይታ? ኣብዚ ግዜ እዚ፣ ኣብዚ ዕድመ እዚ ክትመውት ኣይግባእን እዩ። ጥዕይቲ እያ ነይራ። እሞ ከዓኒ ኣብ ቴክኖሎጂ ዘለዎ ዓዲ ሓኪማ ክትሓዊ ትኽእል ነይራ። እዚ ሕቶ እዚ ንዓይ ኣጨኒቕኒ ኣሎ። ንምንታይ ሞይታ? ሓፍተይሲ ንምንታይ ሞይታ? ከመይ ኢላ ትመውት? እቲ ሕማም እውን ንዓ ከጥቅዓ ኣይትጽበዮን ኢኻ፣ ኣይተጸበኽዎን። ፈጺሙ ክኸውን ኣይክእልን። ክኣምን ኣይከኣልኩን። ንምንታይ ሞይታ ሓፍተይ? ወይ ምሕረት ሓፍተይ። ሓቅኻ እንዲኻ ኪዱን ሓወይ። እዚ ኣብዚ ሞይቶም ዘለዉ ሰባት ንሪኦም ዘለና፣ ገሊኦም ገና ዕሸል ከለዉ ዕድሚኦም እዮም ሞይቶም። ገሊኦም ድማ ዕድመ ጸጊቦም ሞይቶም። ናይ ሓቂ ንምንታይ ከምዚ ኮይኑ ክንብል ኣዝዩ ከቢድ እዩ። ነዚ ኩሉ ዝፈልጥ እግዚኣብሔር ጥራይ እዩ። እግዚኣብሔር ኣምላኽ ጥራይ እዩ መዓስ ንውለድ፣ መዓስ ንመውት ዝፈልጥ። ሕጂ ኣብኡ እንታይ እዩ እቲ ዓቢ ነገር ዘሎ? ንሕና እግዚኣብሔር ከም ዘይኮንና ክንእመን፣ ነቲ ዝኸውን ዘሎስ ክንቅበሎ ኣሎና መስለኒ። ናቱ ልዕሊ ምርዳእና እዩ። ካልእ እንዶ ግደፍ፣ ወላ ክንደይ ኩሊት ከም ዘለና ዘይንፈልጥ፣ ሓደ ድያ ደላትኒ ኩሊት፣ ክልተ ድዩ ደለኒ፣ ሕጂ ከመይ ከም ዘለኹ ኣይፈልጥን እየ። ኣብ ውሽጠይ ሕማም ኣለኒ ድዩ የብለይን፣ እንታይ ይኸውን ኣሎ ኣይፈልጥን። ሰውነተይ፣ ኣካላተይ ከመይ ኢሉ ይሰርሕ ኣይፈልጥን እየ። ክሳዕ ክንድዚ ናይ ባዕልና እንድሕር ዘይንፈልጥ ኮይንናስ፣ ከመይ ኢልና ኢና ብዛዕባ ካልእ ክንፈልጥ? ስለዚ ኪዳነ ሓወይ፣ ሓንቲ ነገር ተዋጽኣና፣ ንእግዚኣብሔር ኣምላኽ ንስኻ ኢኻ ትፈልጥ፣ ንስኻ ኢኻ ዘይትጋገ፣ ንዓኻ ሂበካ ኣለኹ ምባል ጥራይ። በቃ፣ እቲኣ ኣብ መወዳእታ ኢልካ ኢልካ መጺኻ መጺኻሲ ናብታ ክትምልሶ ዘይትኽእል ሕቶታት መዓት እዩ ዘሎ ኣብዛ ዘለናዮ ህይወት። ግን እቲ ሕቶ ዘበለ ብምሉኡ ኣብ ሓደ ነገር ይጠቕለል። ንሱ ድማ ኣብቲ ናይ ክንበጽሖ ዘይንኽእል ናይ እግዚኣብሔር ውቅያኖስ ዝኾነ ፍልጠት እዩ። ሕጂ ንሕና ከም ሰባት ክንሓትት ናይ ግድን እዩ፣ ምኽንያቱ እዛ ዓለም እዚኣ ብሕቶ ዝተመልአት እያ። እቲ መልሲ ግን ብምሉኡ ኣብ እግዚኣብሔር እዩ ዘሎ። ሕጂ ንሕና እንታይ ኢና ክንብል ዘለና? ነቲ ፈጺሙ ውቅያኖስ ዝኾነ ናይ እግዚኣብሔር ሓሳብ ኣብዛ ንእሽተይ ኣእምሮና ክነእትዎ ስለ ዘይንኽእል፣ ነቲ ዝተፈጸመ ነገር ወይ ድማ ነቲ ንሪኦ ዘለና ነገር ምቕባልን እግዚኣብሔር ከም ፍቓድካ ይኹን ኢልና ምንባር ጥራይ ንዓና ዝመጽኣና። ካብኡ ብዝተረፈ ግን እንታይ ኢና ክንኮን ንስሊካ? ብጓሂ ኢና ዝገደደ ካልእ።